ክንደይ ካባኻትኩም ምናልባት ብባቡር እንዳተጓዓዝኩም ከለኹም መስመር ክትቅይር ከላ ብተስምዖ ድምፂ ምንቅስቓስ ልብኹም ሞሎቕ ትብል፣ ወይ ድማ ሃንደበት ኣብ መኪና ይኹን ኣውቶቡስ ተሳፊርኩም ከለኹም ፍሬኑ ምስ ዝሕዝ ልብኹም ሓፍ ኮፍ ትብል? እሞ ከደኣ ኣብ ነፋሪት ደይብኩም ኣብ ጉዕዞ ከለኹም ወዮ ከብጽሓኩም ዝተኣማመንኩምሉ ፓይለት ሃንደበት ምስ ዝሓምም እንታይ ክትገብሩ ኢኹም? ስቕ ኢልኩም ተእውዩ፣ ብፍርሓት ተንቀጥቅጡ፣ ዋላስ ገለ ፍታሕ ክተናድዩ ምስ ፈተንኩም? በቲ ኮይኑ በቲ ኣይውረድ ጥራሕ ዘብል፣ ምስ ወረደ ግና የእምሮኻ ክረጋጋእ እንተኽኢሉ፣ ከምዚ ኣብዎ ዘለኹም ሰብ ብዘይ ክእለት ምብራር ኣብ ዝግባእ ቦታ ክተዕልዋ ትኽእል ኢኹም። ከምዚ ዓይነት ክስተት እንትርፎ ኣብ ፊልም እምበር ኣብ ጋህዲ ሳሕቲ የጋጥም ይኸውን። እቲ መሪሑ ዘዕለባ ተቖጻጻሪን ከምኡ ክብል እዩ ተዛሪቡ ስርሑ ምስ ወድአ። ኣብ ስራሕና ዘበን ከምዚ ኣጋጢሙና ኣይፈልጥን በሉ። ልምዲ ምብራር ዘይብሉ ኣብ ንእሽተይ ነፋሪት ተሰቒሉ ኣብ ጉዕዞ ከሎ ፓይለት ሃንደበት ኣብ ከባቢ ናይ ፍሎሪዳ ገምገም ባሕሪ ስለ ዝሓመመ ብናይ ኣየር ተቖጻጸርቲ ተሓጊዙ ነታ ነፋሪት ብሰላም ከዕልባ ክኢሉ ኣሎ። ናይ ኣየር ትራፊክ ተቖጻጸርን ርክብ ዝዝርግሕ ዝዕቅብ ዝኾነ መርመር ላይቭ ATC ነቲ ብድምፂ ቅዳሕ እዚ ሰብኣይ ሰሉስ ድሕሪ ፋዱስ ፓይለት ስለ ዝሓመመ ኣብ ከቢድ ጸገም ኣትየ፣ ኣነ ነፋሪት ከመይ ከም ትነፍር ዋላ ሓደ ኣፍልጦ የብልን ክብል እዩ ተዛሪቡ። እቲ ተቖጻጻሪ ብሕድኣት ምናልባት ነቲ ንጽል ሞተር ዝፈልጦ እንተኾይኑ ሓቶ፣ የግዳስ ወዲ ግና ዋላ ሓደ ኣፍልጦ ይኹን እንታይ ከም ዝገብር ይፈልጥ ኣይነበረን። ገምገም ባሕሪ ፍሎሪዳ ዝረኣየኒ ዘሎ ጥራሕ እዩ ዝብል ነይሩ። ጸብጻባት ከም ዝሓበርዎ እታ ነፋሪት ሰሉስ ካብ ማርሻ ሃርቦር ኢንተርናሽናል ኤርፖርት ባሃማስ እያ ንፓይለትን ክልተ ተሳፈርቲ ሒዛ ተበጊሳ። እታ ነፋሪት ብፍሎሪዳ ኣቢላ እንዳነፈረት ከላ ፓይለት ብዝደኸመ ዝተረጋግዐ መንፈስ ድምፂ ነቲ ተሳፋራይ ናይታ ነፋሪት መንገብገብ ዝቆጻጸር መጣበቂ ክሕዝ ገምገም ባሕሪ ብሰሜን ወይ ደቡብ ኣንፈት ምክታል ክፍትን ሓቢሩ። ነቲ ማናቱ መቆጻጸሪ ሰስና 208 እዩ ሃይብዎ እንዳበሎም ብናይ ተቆጻጻሪ ሓገዝ ኣብ ፓልም ዘሎ ኢንተርናሽናል ኤርፖርት ምኩር ሰራሕተኛ ሓገዝ ነቲ ተሳፋራይ ብዝግባእ እንዳሓበረ ነቲ ዋላ ሓደ ናይ ምብራር ተመክሮ ዘይብሉ ሰብ ብሰላም ከም ዝዓልብ ገበሮ። ሽዑ ናይ ህይወት ኣድሐንቲ ነቲ ቀንዲ ፓይለት ንቀዳማይ ረድኤት ሒዞም ከዱ። ካብ ኩሎም ዋላ ሓደ ዝኾነ ሰብ የለን። እቲ መሪሑ ዘዕለቦ ተቆጻጻሪ ክፍሊ ኣየር ዝኾነ ሞርጋን ክዛረብ ከሎ ኣነ ዋላ ሓደ ፍሉይ ነገር ኣይገበርኩን፣ ስርሐይ ሰርሐ፣ የግዳስ ብህይወተይ ሙሉእ ግና ከምዚ ነገር ኣጋጢሙኒ ኣይፈልጥን። እዚ ልክዕ ፊልም ኮይኑ ይስምዓካ ክብል እዩ ንዝሓተትዎ ምላሽ ሂቡ። ኣለኻ እንተኢሉካ ከምዚ ብናትና ኣዘራርባ ድማ ዝበልዖ እንጀራ ኣለዎ ድዩ ዝበሃል? መቸም ብሰላም ናብ ገዝኡ ተፋንዩ ኣሎ። እዚ ጉዳይ ብሰሉስ 10 ግንቦት ናይዚኣ ሒዝናያ ዘለና ዓመት እዩ ኣጋጢሙ።